ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ኣብ ዝሓለፈ እዋን ምስዚ እትርእይዎ ዘለኹም ዋርሳይ ገዲም ዘካየድናዮ ዕላል መኸተ ኣብ እዋን ምዕቃብ ልኡላውነት ኤርትራ ዘተኮረ ቀዳማይ ክፋል ትሕዝቶ ኣቕሪብናልኩም ኔርና ኢና። ኣብቲ ሽዑ እዋን እዚ ገዲም ዋርሳይ ኣባል ካልኣይ ዙርያ ሃገራዊ ኣገልግሎት መዓስን ብኸመይን ከም እተሰለፈ፣ ኣብ እዋን ኲናት ኣንጻር ወራር ወያነ እንታይ ብድሆታት ይሰግርን ይሓልፍን ከም ዝነበረ፣ ብኸመይ እውን ንዕሱባት ወረርቲ ዘይመሬቶም ዝደልዩ ጠራሮ መንእሰይ ወለዶ ብኸመይ ከም ዝመከቶምን ይምክቶም ከም ዘሎን ኣብሪህልና ነይሩ እዩ። ብፍላይ ኣብታ ብገዛ ገርህላሰ እትፍለጥ ፍልጥትን ህብብትን ናይ ሓያሎ ሰሙናት ውግእ ዝተኻየደላ ከባቢ፣ ጅግና ዋርሳይ ወለዶ መሰያታቱ ይከኣሎ ብምዃን ዘካየዶ መኸተ ተዘንትዩ ዝውዳእ ኣይኮነን። ኣብዚ እውን ገለ ካብቲ ዘዘንተወልና እዩ። ንሎሚ እዚ ኣቦ ስድራ ዝኾነ ዋርሳይ ገዲም ምስ ወራራት ወያነ ብምትሕሓዝ ዘዘንተዎን ገና እውን ይምከት ከም ዘሎን ከብርሃልና እዩ። ሰናይ ምክትታል እናበልና ድማ ነዚ ታሪኽ ዋርሳይ ወለዶና ዝኾነ ጭላፍ ዛንታ ናይ ከባቢ ገዛ ገርህላሰ ናብ ካልኦት ነዚ ዛንታ ዘይበጽሖም ኤርትራውያን ምእንቲ ክበጽሕ ብወገንኩም ብቐዳምነት ሳብስክራይብ ክትገብርዎ፣ ካብኡ ሓሊፍኩም ድማ ሼርን ላይክን ብምግባር ንዓና ከተተባብዑና ንምሕጸነኩም። እሙንቶና ድማ ልዑል እዩ። ሕጂ እምበኣር ክቡራትን ክቡራንን ናብ ትሕዝቶና ብሓባር ንስገር። ጸላኢ ኣብ ዓቕሚ ሰብ እዩ ዝያዳ ዝኣምን፣ ኣብ ብዝሒ፣ ኣብ ሜላ እውን ብዙሕ ኣይኮነን። ከም ዝበልካዮ እታ ናይ ገዛ ገርህላሰ ሕጂ ከምዚ ዓበይቲ ዓወታት ኣቢልኩም፣ ግን ኩሉ ግዜ ከዓ ትዕወት ማለት ኣይኮነን። ኣብ ገለገለ እዋን ከዓ ክሳራታት ኣጋጥም እዩ እምቦ። እስከ ከባድ ኮይና ወይ ብድሆ ጓኒፋትና ትብላ ካብተን ዝተሳተፍካየን ውግኣት ኣበይ ኣለዋ? ካብተን ዝተሳተፍኩን ናቶም ክሳራ ከም ዝበልኩ ካብ ናይ ገዛ ገርህላሰ ናህና ክሳራ ነይሩ፣ ናቶም ክሳራ ነይሩ። ኣብ ምዝላቕ ካልኣይ ወራር ዝነበረሉ ኣብቲ እጅ ካብኡ ዝለና ታባ ሰማይ ኢና ኣቲና። ኣብ ታባ ሰማይ እጅ ኩሉ ሻዕ ዓቢ ታባ ትሕዝ ክተምልሶ ክተውርዶ ከቢድ እዩ። ስለምንታይ ኣገዳሲ ሰንሰለት ሒዞም ጸኒሖም ናይ ሽማዕቲ ካብ ናይ ባድመ መጺኦም ናብኡ ኢና ኣቲና። ዕልያ ጥልያን ዝበሃል ኣሎ። ካብኡ ጀሚሩ ስጋዕ ታባ ሰማይ ባዕልና ኢና ሒዝና ነርና። ሽዑ ግዜ ትካል ዝምዝላቕ ማለት እዩ። ኣብኡ ሕጂ ዝኾነ ነገር ንሓደ ከምዚ ናቶም ዘይኮነ እንደይጠቅም ነገር 10 ንወርሒ ሙሉእ ተቓሊስካ ተብሎ ኣብ ናይ ሓደ መዓልቲ እዩ ዝናህና ሕጂ ክሳራ። ኣብታ ናይ ሓደ መዓልቲ ካብ ዕልያ ጥልያን ዘሎ ስጋዕ ታባ ሰማይ ንኽትሕዞ ታባ ሰማይ ክትብሎ ሲ ብራኸ ኣለዎ። በሪኽ ማለት እዩ። ከም ሽሙ ሲ ኣዝዩ በሪኽ እዩ ናይቲ ከባቢ ማለት እዩ። ኣገዳሲ ቦታ ከዓ ነይርዎ ናቶም ዝሓዝዎ ኣቐዲሞም ማለት እዩ። ነዚ ክተውፅእ ከቢድ ነይሩ ሽሙ። እቲ ከቢድ ግዳ ኣብ ሓፂር ግዜ ተፈፂማ ተታሒዛ እዩ። እታ ቦታ ሒዝኩማ መስዋእቲ ከዓ ከፊልኩምላ። መስዋእቲ ከዓ ብመጠኑ ከፊልና ማለት እዩ። ሕጂ ኩሉ ግዜ ኲናት ኲናት እዩ፣ ሰብ እዩ ዝበልዕ። ዋላ 10 ግዜ ተዓወተሉ መስዋእቲ ከዓ ትኸፍል ኢኻ ማለት እዩ። መቐረት እንድሕር ኮይኑ ናይ ዓወት እውን መስዋእቲ ክህሉ ከሎ ዝያዳ ኢኻ ትዕቅቦን እቲ መቐረቱ ከዓ ዝያዳ ተስተማቕሮን ስለ ዝኸፈልካሉ ማለት እዩ። ትዝክሮም ስውኣት ኣለዉ ዶ? መዛንኻ፣ ምሳኻ ዝነበሩ ኣባላት ካልኣይ ዙርያ ክኾኑ ይኽእሉ ወይ ካልኦት ኣባላት ዙርያ፣ ከምኡ እውን ካብቶም ኣለይትኹም ተጋደልቲ ዝነበሩ እሞ ወትሩ ዝዝክሮ፣ ምኽንያቱ ናይ 20 ዓመት ንድሕሪት ተመሊስና ኢና ነዕልል ዘለና። ኣለዉ። መዓሲ ኣብ ኲናት ኣቲኻ መስዋእቲ ኣሎ እንዶ፣ መውጋእቲ ኣሎ፣ መስዋእቲ ኣሎ። ብዙሓት ካብ ዝዝክሮ ሕጂ ከም ሓላፊ ናይ ሽዑ ኣብቲ ግዜ ዝነበረ ኣብ ገዛ ገላሰ ኮለና ብጎኒ ምስ መጻ ኣቲናዮም፣ ብጎኒ ብናጻ ቦታ ነይሩ፣ ኣጽኒዐን መጺአን ንፈተነ ኢሎም። ኣብዛ ዘይትጠቅም እጂ ሓደ ወዲ በየነ ሽማ ነይሩ መራሒ ላይ። ኣብኣ ንፋል ኣብቲ ግዜ እቲ መስዋእቲ ብዙሕ ኣይነበረን ኢለካ። ኣብኣ ግዳ ከም ኣጋጣሚ ሸዓ ንፋል ማይ ሰዊና። ሕጂ ኣነ ኣብቲ ግዜ እቲ ካብቲኦም ሓለፍትና ተሰዊኦም ዝብሉ ንፋል ማይ ዘጋጠመኒ ንዓይ ማለት እዩ። ናይ ወዲ በየነ። ናይ ወዲ በየነ። መን እዩ ሽሙ ዝክሮ? ወዲ በየነ ኢና ንጽውዕ። ወዲ በየነ። ኣዎ፣ ወዲ በየነ ኢና ንጽውዕ። እና እንደገና ሕጂ ኣና ሽዑ ምስ ሓድሽ ስለ ዝኣተና ኣብቲ ሌላ ስኒ ብዙሕ ኣየበልናን ነርና። ከምኡ እውን ብድሕሪኡ ዝመፀት ገዛ ገርላሰ እባ ታባ ሰማይ እባ፣ ታባ ሰማይ ከማን ከም ዝብለካ ተረይ ነይሩ። ኣብ ልዕለኻ ኮይኖም ብትሕቲኦም ክትኣቱ ከለኻ ኣብኡ ሕጂ በዓቲ እያ ነይራ። በዓቲ ነይራ። ካብዚኣ በዓቲ ሕጂ ካብኣ ተበጊስና ኢና ንመጥቃዕቲ ናብታ ታባ ሰማይ መሸማዕ ኢና ኣንሰላ ሒዝና ኢና ቡምባ፣ ተኹሲ የለን። ኣይርእዩኻን ኣይትርእዮምን። ቡምባ እዩ። ቡምባ እዩ። ሕጂ እቲ ዓሊ ዝብሉ ነይሮም መራሒልና ቆጺሩ ፋንወና ቆጺርና ንኸይድ ኣብቲኣ ታባን ኣብ ነጸላኹም ትቖጽሩ? ኣብ ነጸላ። ክንደይ ክንደይ ትወስዱ? ሓሙሽተ ሽዱሽተ ደርቢኻ ትምለስ እያ ኣብቲኣ በዓት ኣላ ዕቋቢት ነይራና። ብኸምኡ ጸኒሑ ሕጂ ከቢድ ሬት ነይሩ። ብኸምኡ ኣንጻር ኣብኡ ሕጂ ናይ ጎኒ ኣጋጣሚ ፈለማ ትግራይ እንደ ቦታ ዝናኸ ብጎኒ ሓደ ክልተ ወዲቖም ናሹ። ክልተ ሰለስተ ምስ ኣበሉ ሕጂ ትጥንቀቐሉ ኣለኻ። ሽዑ እቲ ቦታ ምስ ኣጽናዕካ ግዳ ናትካ ተዓጻጸፍ ጌርካ ነቲ ዝመጸካ ጸገም ተማሂርካ ለውጢ ጌርካ ትዕወት እያ። ካብኡ ከምኡ እንዳገበርና ከም ድማ ስጋዕ ምሸት ምስ ጸንዐ ሽዑ መጠረሻ ተታሒዛ ማለት እያ። በራኽቲ እያ ታባ ሰማይ ትበሃል ደይቦም ናና። 100 ካብ 100። ኣብ ካልእ ኣብ ከመይ ዝበለ ኲናት ተሳቲፍካ ኣለኻ? ታባ ሰማይ ኣላ ሓደ፣ ኣብ ካልእ? ኣብ ሕጂ እቲ ናይ ምክራ ጥራሕ ነርና፣ ሽዑ ብድሕሪኡ ሽላሎ ነርና። ስጋዕ እቲ ምዝላ ማለት እዩ። ናይ ሳልሳይ ወራር ዝተሃረም ኩሉ ማለት እዩ። ካብ ታባ ሰማይ ምስ ወጻና ሓድሽ ኣሃዱ ሽዑ ቅድም 36 ኢና ነርና። ካብ ጉዳይ ሓድሽ ኣሃዱ ቆይማ። እንዳ 86 ትበሃል። ካብ ግርማይ ሕጂ ወጺና ካብኡ ሓንቲ ቦጦሎኒ ብምሉእና ከድና ሽላሎ ኢና ከድና ሽዑ። ኣብ ሸሸቢት ሽላሎ። ክሳብ ሸሸቢት ትበጽሑ ነይርኩም። ኣዎ። ክንደይ ይኸውን ውግኣት ተሳቲፍካ ኣለኻ ሰመረ? ከም ዝብለካ ካብ ካልኣይ ወራር ስኒ ካብ ገዛ ገርላስ ጀሚርና በዓል ታባ ሰማይ ሕጂ እቲ ምክልኻል እንድዩ እቲ ኲናት ዝበሃል ተጥቅዓሉ ዘጥቅዑልካ ምክልኻል እዩ። ከም ድፋዕ ሒዝና ነበርና ሕጂ ኣሎ ሕጂ ናይ ገዛ ገርላሰ ከም ምክልኻል ነርና ታባ ሰማይ ናይ ሕጂ መጺኦም ግን ዋላ ምክልኻል ከለኻ ትዋጋእ ኢኻ። እዋ ናይ ግድን እዋ። እሱ ኲናት እዩ እሱ እውን እኮ። ኲናት እዩ እዋ። ናይ ዝብለካ ሕጂ እንታይ እቲ ሰንሰለታዊ ሒዝና ኣለና ኣብዚ ሽላሎ እምበር ብድሕሪ ነበረ ካብ ገዛ ገርላሰ ስጋዕ ታባ ሰማይ እዚ በዓል ግርመ ተሳቲፍና ማለት እዩ። ካብኡ ስጋዕ እቲ ኣምዝላ ሳልሳይ ወራር ማለት እዩ። ስለዚ ክንደይ ይኸውን እቲ ተኸላኸልካዮ? ክንደይ ውግኣት ይኸውን? ትቖጽሮ ትኽእል ዲኻ? ኣይቁጸርን እዩ። እንታይ እሞ ዝቆጽር? እንታይ ሕጂ ኣታ ወጻኢ እቲ መዓስ ሕጂ ሲ ዕረፍቲ ይነበሮም። ዕረፍቲ ከም ዝበልካ ሕጂ መርዓ ገዛ ገላስ ወርሒ ክብለካ 30 መዓልቲ ምስቲ ካልእ ጀሚርካ ሕጂ እንታይ እዚ ምክልኻል ነይረ ኩሉ ብሓፈሹ እንዲያ። እዎ፣ ስለዚ ዕረፍቲ ይነበሮን ማለት እዩ። ዕረፍቲ ይነበሮን። እቲ ትብሎ ዘለኻ ዳርጋ 2 ዓመት ሲ ዕረፍኩምን። ገለስ፣ መዓስ ኢኻ ተሃሪምካ? ሳልሳይ ወራር ተሃሪም። ኣበይ ተሃሪምካ? ማይ ቆቋሕ ተሃሪም። ማይ ቆቋሕ። ማይ ቆቋሕ ድያ? እዋ። ኣብ ከባቢ ሸሸቢት ደላ ድያ? ኣብ ከባቢ ሸሸቢት ደላ። ኮምቢያ ትኣትው ኣላ ማለት እዩ። ኣበይ ኢኻ ተሃሪምካ? ኣብ ምንታይ ነይሩ ማህረምትኻ? ናብ ኣውደሚ ከብዲ ነይሩ። ኣብ ከብዲ። ድሕሪኡ ቀልጢፉ ዶ ሓዊልካ ዋላ? ድሕሪ 2 ወርሒ ከረን ነይራ ሓይሊ ምድሪ። ሕጂ እቲ ኮምቢያ ፈለማ ኣቲና ካብቲ ኣታረምናላ፣ ካብኡ ብቐጥታ ንቦሮንቲ ገይሮም ንከረን ኢና ኣሕሊፎምና። ኣብ ከረን 3 ወርሒ ጌርና ማለት እዩ። ሕጂ እቲ ፈለማ ስጋዕ እቲ ቁስሊ ገለ ዘብል ኢንፉጅን ንወስድ ነርና፣ ኣብ ደሚ ናይ መግቢ ትወስድ ኒኻ። ስጋዕ እቲ ቁስሊ ድሓዊ፣ ስጋዕ ድዓጹልና ማለት እዩ። ካብኡ ድሕሪ 2 ወርሒ ምስ ዓጸውልና፣ ምስ ዓጸው ሓንቲ ወርሒ ሽዑ ቀጺልና ማለት ስጋዕ እቲ ዝሓዊ ገለ 3 ወርሒ ገይረ ኣለኹ ማለት እዩ። 3 ወርሒ ጌርካ። ብድሕሪኡ ሓዊኻ ናበይ ተመሊስካ? ብድሕሪኡ ንሃደይ ተመሊሰ ማለት እዩ። ናብታ ኣሃዱኻ? ናብታ እንዳ 86? እወ፣ እንዳ 86 እያ ትበሃል ነይራ። እወ፣ ናብኣ ተመሊስካ ማለት እዩ። ኣብቲ ሰራዊት ቀጺልካ ማለት እዩ? እወ። ብድሕሪኡ ተሳቲፍካዮ ውግኣት ነይሩ ዶ? ኣጋጣሚ? ድሕሪ ሳልሳይ ወራር? ኣይነበረን፣ ምሽ? ኣይነበረን። እወ። ድሕሪ ሳልሳይ ወራር? እወ፣ ኣይነበረን። ማለት ሓደ ሓደ ግዜ የጓንፍ ነይሩ እንድዩ፣ ከምዚ ድሕሪ ሳልሳይ ወራር እውን ገለ ንኣሽቱ ንኣሽቱ ኲናታት ብዝተፈላለየ ነይሩ፣ ኣብኡ ኣየበልካን ማለት እዩ። ኣብኡ ኣይተሳተፍኩን፣ ካብ ሳልሳይ ወራር። ኣብ ሰራዊት ክሳብ ክንደይ ጸኒሕካ? ዶ ክሳብ ሕጂ ኣለኻ? እስከ ሕጂ ኣለኹ እየ ዝብል። ሕጂ እውን ኣብ ሰራዊት ኢኻ ዘለኻ? እወ። ሕራይ። ኣብ ኲናት ጥራሕ ውግእ ዘይኮነ እውን ክህረሙኻ ከለዉ ብጾትካ ምእላይ ኣሎ። ሓደ ካብቲ ጥበብ ዘድልዮ ማለት እዩ። ስዉእ ከጓንፈካ ከሎ እውን ስዉእ ከኣ ኣሊኻ፣ ብእዋኑ ሓመድ ኣዳም ከተልብሶ ከለኻ እውን ሓደ ጥበብ የድልዮ እዩ ማለት እዩ። ምስ ተሃረምካ እውን ሕክምና ኣሎ ማለት እዩ። ቀዳማይ ረድኤት ድህበካ ኣሎ፣ ካብኡ እውን ንዝለዓለ ሕክምና ከኣ በብመስርዑ ትሰግሮ ኣሎ ማለት እዩ። ንኣብነት ንስኻ ከብድኻ ምስ ተሃረምካስ እዚ መስርሓት እዚ ግድነት ኢኻ ክትሓልፍ። እስከ ኣብ ከምኡ ከመይ ይመስል እቲ ሰራዊት ናህና? እቲ ቅልጣፊኡ፣ እቲ ጽፈቱ ከመይ እዩ? ንኣብነት ንርኣየን በብሓንቲ። ንኣብነት ስዉኣት ከመይ ቀልጢፍኩም ተኣልይዎም ኣብቲ ዝግብኦም ቦታ፣ ሓመድ ኣዳም ተልብስዎም? ብድሕሪኡ ኸኣ ህሩም እንተኾይኑ ኸኣ ከመይ ጌርካ ናብቲ ዝግብኦ ቦታ በጽሕ? እቶም ሓኻይም ከ እንታይ ተረኦም ይመስል? ኣብዚአን ክንረምቦ፣ ብድሕሪኡ ኸኣ ናይቶም መራሕቲ ኲናት ክንሪኦ። ሕጂ እንታይ ድዩ፣ ሕጂ እቲ ዝጸንሐ መስርሕ ናይ ቀደምሲ ብኡ እንድዩ ቀጺሉ። እቲ ኣሰራርሓ ጽንዓት ክትገብሮ ዝግባእካ ኩሉ ማለት ናይ ውትድርና ነገር። ኣነ ኸኣ ኣብቲ ግዜ ጅባእ ክዛረብ ሕጂ ነዚ ተሃረም ኩሉ ስኒ ሓሙሽተ ሰብ ኢና ተሃሪምና ብሓንሳብ ኣጋጣሚ። እቲ ከም ዝብለካ ኣታዊ ወጻኢ ስለ ነበረ እቲ ድፋዕ ናይ ምሸት ሰዓት 4 እዩ ነይሩ። ሕጂ ሃንደበት ተሰበልና ምስ ተሃረምኩነ እቲኦም ኣጋጣሚ ኣይበሉን፣ እቲኦም ኣርባዕተ ተሰበ መራሒ ኢልና ሓኪም እዩ ነይሩ፣ መድፍዓጂ ከምኡ ነይርና ኣቢሎም። ንዓይ ሕጂ ሒዙኒ ክወጽእ ከሎ የማነ ተስፋማርያም ዝበሃል ኣሎ። እቲኣ ፈለማ እቲኣ ኣጓሲ ዘውጽኣኒ ማለት ካብቲኣ ሕማም ሒዙኒ ወጺኡ ምሸት እዩ። ምስኡ ጥሜት ኣሎ፣ ማይ ጽምኢ ነይሩ፣ ድኻም ነይሩ ሽዑ እቲ ግዜ እቲ ምዝላቕ እዩ። ኣብ ምዝላቕሲ ኩሉ ከተማልእ ኣይትኽእልን ኢኻ። ምስ ከምኡ ካብኣ ምስ ኣውጽኡኒ ነይሮም እናተይ ናህና ተመሊሶም ንዓና ሓጊዞምና እዮም፣ ጉልባብ ገይሮም ማለት እዩ። ጉልባብ ገይሮም ሓጊዞምና። ባሬላ ኣጋጣሚ ኣይነበረን። ሓደ ሒዝዎ ብጎኒ ምስ ኣበለ ኣንሶላ ገይሮም ዕንጨይቲ ክልተ ዕንጨይቲ ቆሪጾም ኣንሶላ ክልተ ኣንሶላ ደሪቦም ብኣ ኣውጺኦምና እዮም። ብናተይ ክዛረብ ማለት እዩ። ኣብቲ ኣወጻጽኣ ናይቲ እቶም ብጾትካ? እዋ፣ ብጾተይ ማለት እዩ። ብኸማ ኣብ ፍርቂ መገዲ ምስ እንዳ ጅንዳ ነሰ ይኸይዱ። ንዓና ሕጂ እቲ ምሸት ኣይቅጽሉን እዮም መጥቃዕቲ ሽዑ ትብላ ነይሩ። ምስ ኢተይላ በቦታኻ እዩ። ብኸማ ኣብ መገዲ ማኪና ምስ ረኸብና ሰዓት 4 እንተኾምብያ ኣብጺሖምኒ። ኣብ ፍርቂ መገዲ ሓጊዞሞም። ንሶም ግን ምስ ጽምኦም፣ ምስ ጥሜቶም፣ ምስ ድኻሞም እዮም ንዓይ ሒዞም። ተሸኪሞም ኸኣ ዝኸዱ ኣለዉ። እሞ ኸኣ እቲኣ ሓይልና እያ ነይራ። እቲኦም ኣርባዕተ ሰብ ግን ኣይተዋህቡን ማለት እዩ። ንዓኻ ተሸኪሞም። እዋ። ብኸማ ኣውጺኦም ኣብ ናተይ እጅ እቲ ንስውእኻ ገዲፍካ ዘይምኻድ፣ ንውግእኻ ደጊፍካ ዘይምኻድ ንዑ ንምግላጽ እንድየ። ከምዚስ ነይሩ ይቕጽል ኣሎ ሕጂ። እቲ ናይ ተጋዳላይስ ተወራሪሱ እዩ ዝኸይድ ዘሎ። እታ መስርሕ ስሳ እያ ማለት እዩ። እቶም ሓኻይም ከ ከመይ? ንኣብነት ቀዳማይ ረድኤት ከመይ ገይርልካ ሽዑ? ትዝክር ተኾንካ ማለት እዩ። ወይ ንኻልኦት ክግበሮም እውን ርኢኻ ኣለኻ እንዶ? ወይ ንስኻ እውን ኣውጺኻ እኮ ኣለኻ ብጾትካ? እወ፣ ሕጂ ምስ ወረድኩ ካብኡ ገይሮምለይ እንድዮም እቲ ቀዳማይ ረድኤት። ሕጂ ዘለካ ክትገብር፣ ሕጂ እቲ ሓኪም ስለ እተሃረመ፣ ዋላ እታ ሽሙ ሓኪም ጥራሕ ዘይኮነሲ፣ እቲ ምሳኻ ዘሎ ብጻይካ እውን ቀዳማይ ረድኤት ክገብረልካ ናይ ግድን። ኩሉ ሻዕ ትመሃሮ እንዲኻ፣ ትገባብ፣ ኩሉ ሻዕ ትማላእ ኢኻ። ወሃበካ እዩ፣ ግምዳና ኩነታት ጨርቂ። ጨርቂ ወሃበካ እዩ። ፋሻ። እዎ፣ ሴት የለውን ኣንሰላ ቀይድካ እውን ትጥቀም ኢኻ። ብኸምኡ ሽዑ ቀዳማይ ረድኤት በንሰላ እዮም ገይሮምና፣ ኣብቲ ግዜ እቲ ሓኪም ስለ እተሃረመ። ሃፍቶም ሽሙ ነይሩ። እሱ ስለ እተሃረመ እቲ ኣየበሮን ነይሩ። ምስ ከምኡ እቲ ቀዳማይ ረድኤት ካብ ብጾተይ ረኺበ እየ። ካብ ብጾተይ ከዓ ወፂአ ማለት እዩ። እዞም ድበልካዮም ብጾትካ በዓል የማነ ተስፋማርያም እዮም ኣውፂኦምኻ ማለት እዩ። የማነ ተስፋማርያም ሰኪሙ ኣውፂእካ፣ ደሓር ምስ ብጾቱ ኮይኑ ከዓ ኣብፂሖምኻ ኣልዮምኻ ማለት እዩ። ኣተኣላልያ ናይ መራሕቲ ኲናት ናይ ኣብቲ እዋን እቲ ዝነበርኩም ማለት እዩ፣ መብዛሕትኦም ተጋደልቲ እዮም ነይሮም። ምኽንያቱ ምኩራት ሽዑ እሶም እዮም ነይሮም። ከምዚ ሕጂ ዋርሳይ ንባዕሉ መራሒ እዩ ኮይኑ ዘሎ፣ መራሒ ኲናት እዩ ኮይኑ ዘሎ ሕጂ። ከመይ ኣልዩኹም ነይሮም? ከመይ ሞራል ህቡኹም ነይሮም? ጽቡቕ፣ እንታይ ድዩ? ኣሲ ጀመርቲ ኢኹም ኣብቲ ኲናት። እዋ። ንጀማሪ ኸኣ እንታይ መጀመርያኻ ኲናት ከኣ ክትፈርሕ ባህርያዊ እዩ፣ እዋ። ከም ሰብ። ኣብ ከምኡስ ከመይ ነይሩ ኣተኣላልዮም? እንታይ ድዩ እቲ ኩሉ ሻዕ ኣብቲ ተመክሮ እንዳተሃትረ እቲ ኲናት እኳ ንባዕሉ ምህረካ እዩ። ምስ ተደራቢ ዳ ኣላይነት ኣድልየካ እዩ። ኩሉ ሻዕ ብዘይ መሪሕነት ዝኾነ ክትፍጽም ኣይትኽእልን ኢኻ። ሕጂ ሓደ ዝገብረካ መን እዩ? እቲ ሓላፊኻ እዩ። ብጥርኑፍ፣ ብጥቕላል እቲ ኣብ ሓደ ዘለኻ ኣብዚ ሓደ ዝገብረካ ሓላፊኻ እዩ። ኣብ ከምኡ ሕጂ ጸኒሑ፣ ሕጂ ክትብገስ ከለኻ ኣብ ሳዋ እዩ ዘብለካ። ኲናት ከም ዘሎ፣ ከመይ ከም ትእለ፣ ብኸመይ ከም ትቕጽል። ኣብቲ ዝነበረ ኩነታት ግዳ፣ ኣብቲ ናይ ሓለፍቲ ሽዑ ክቕበሉና ከለዉ ጽቡቕ ነይሩ። ከመይ፣ መረዳእታ ብኸያን። እታ ክትኣቱ ከለኻ። ንባዕሉ እቲ ስልቲ ትመሃሮ ቅድሚ ምእታውና እቲ ሕጂ ድሕሪ ክተት ተዓሊምና ኢና ኣቲና። ንኹናት ክንኣቱ ከለና ተዓሊምና ኣቲና። ዋው። ንባዕሉ ሕጂ እሱ እቲ ስልቲ ድሕሪ ተማሂርካ ሲ እቲ ኹናት ባዕሉ ዝምህረካ እዩ ዝብል ኣነ። ረሲዕናዮ ኢና ማሲ ካብ ክተት ኣቲና እንዲና እዚ ድሓር ምስ ኣተና ኣዘኻኺሮም ደንበለኻስ ማለት እዩ። ኣዘኻኺሮም የእትዮምና። እዎ። ካብኡ ጉዳነ ባዕላዊ እንዳማሃረካ እቲ ታሽሙ ከይድ እዩ። ኣብነት ዶ ኾኑ ነይሮም ተጋደልቲ? ማለት ሰው ክመርሓካ ከሎ ሓደ መራሒኻ ኣብነት ተኾይኑ ዝያዳ ሞራል ትገብር ኢና። ከምኡ ነይርዎም ዶ? እዎ ነይሩ። ከመይ ተድንቖም ነይርካ ነቶም መራሕትኻ ተጋደልቲ? ጽቡቕ ማለት እንታይ ድዩ ንዓኻ እሶም ንቕድሚት ክሓልፉ ከለውስ ከመይ ኢልካ ኢኻ ተብል ንስኻ? ስሕበት እኳ እዮም ዝገብሩ ዘለዉ፣ ጽቡቕ እዩ። እዎ። ነቲ ሰብ ሞራል ይገብሩ። እቶስ ኣይብሉኻን እዮም፣ ባዕሎም እዮም ዝመርሑ ንዓናይ። ኩሉ ሻዕ እኮ ሓላፊኻ ምሳኻ ኣሎ። ሓላፊኻ ድሕር ዘሎ ስኒ ካልእ ካብ ከዋህደካ እቲ መልእኽቲ ኣሎ፣ እቲ ዝመጽእ ትእዛዝ ኣሎ፣ ካብኡ ኢኻ ኩሉ ትጽበ። ብደይ ከምኡ ሲ ክትሰርሕ ኣይትኽእልን ኢኻ፣ ፍትሒ ማለት ኢኻ ትከውን ማለት እዩ። ብኣንጻር እዚ ክትሪኦ ከለኻ ናይ ወያነ ንኣብነት ኣብዚ ገዛ ሃገር ህላሰ ዝበልካዮ ስቕ ኢሎም ይመጹ ነይሮም። መራሕቲ ነይሮሞም ዶ ምሶም? ነብሮም ሲ ምስ ተመልሱ እየ ዝብል። ከምዚ ኣሎ እሞ ደብዳብ በርትዑ ነይሮም። ኣነ ከም ዝርዳእኒ ከምኡ እዩ ዝርዳእኒ። ኣብኣስ በጺሖም ውጽኦም እንተተመልሰ ክቕተሉ ድዮም ዝብልዎም፣ እንታይ እዮም ዝብልዎም ኣይርዳእካን። መራሕስ ኣይነበሮምን፣ እተው ጥራሕ እዮም፣ እቶም ተራ እዮም ዝመጹኹም። ተራ መራሒ። ተራ ኢኻ ትብሎ ትኽእል እምበሪ፣ ከምዛ ዝብለካ ሓደ መራሒ ሓይሊ ድዮም ገለ ዝብሎ እዚኣ ተቖጻጺርና ኢሎም ኣብ ራድዮ ዘመሓላልፍዋ ሰማዕና ሽዑ ነርና እና ሽዑ እሱ ብኸመይ ደይብ እምበር ኣነ ከም ዝርዳእኒ ኣላይ ዘይህልዎምሲ ኣብ ከምኡስ ኣይምስኣተውን። ሓላይ ዘይህልዎም ከምዚ ናህና ከዓኒ ንሓንቲ ነገር ሓንቲ ግዜ ኣጥቂዕኻ እቲኣ ለውጣ ርኢኻ ካልእ ለውጢ ኢኻ ትገብር። ወርሒ ሙሉእ ንሓንቲ ቦታ ከተጥቅዕ ግዳ ዕጣን ኢና ተዋጋ ይነበረ። ክንሪኦ ከለና እዚ ትብሎ ዘለኻ እዚኣ ሕጂ ብሓንቲ ንእሽተይ ቁንጫል ከባቢ ኢና እዛ ናይ ገዛ ገረህላሰ ንብል ዘለና። ዳርጋ ኣብ 1000 ኪሎ ሜተር እዩ ከዓ ሽዑ ጸላኢ ተዘርጊሑ ነይሩ። ምኽንያቱ እቲ ዶባት ዳርጋ 1000 ኪሎ ሜተር ኢና ንራኸብ ምስ ኢትዮጵያ ማለት እዩ። ወያነ ከዓ ነቲ ህዝቢ ኢትዮጵያ ኣስኪሩ ከዓ ኣምጺእዎ እዩ ነይሩ እቲ እዋን እቲ፣ ክወርር ማለት እዩ። ንኤርትራስ ክድምስሳ ናጽነታ እውን ክምንጥላ ማለት እዩ። መስዋእቲ ከዓ ተኸፊሉ። ንስኻ ከዓ ብዕድመኻ ፈለማ ንእሽተይ ነርካ፣ ድሓር ግን እንዳበሰልካ ኢኻ ብዕድመ እውን ክትከይድ፣ ተመክሮ እውን ትበስል ኣለኻ። ሕጂ ክትሪኦ ከለኻ ተመሊስካ እቲ መስዋእቲ ዝኽፈል ነበረ፣ በጃ ዝሓልፍ ዝነበረ መንእሰይ ክትሪኦ ከለኻ ሲ ንኤርትራ ማዕረ ክንደይ እዩ ዋጋ ተኸፊልላ ትብል? እቲ ዋጋ እኳ ትከፍሎ ስኒ ንምንታይ እዩ ተኸፍለላ? ነቲ ዒላማ ክትሪኦ ከለኻ ተኸፊሉ እንድዩ። ንምንታይ ተኸፊሉ? ንምዕቃብ እዩ። ዋጋ ተኸፊሉ እዩ፣ ቀሊል ኣይኮነን። ብሰንኪ ምንታይ ዝመጸ ኢኻ ሕጂ ዝመልሰካ? ብሰንኪ ናይ ወያነ ነቲ ንረብሖኦም ክብሉ ድዮም፣ ንኽጎብጡ ክብሉ ድዮም? ኣብኡ እቲ ዒላማ እቲ ዘተሓሳስበካ ጅማዕተ እየ ክሓስቦ ከለኹ ተኸፍለ ተኸፊሉ ግን ንምዕቃብ እዩ ተዓቂባ ጸኒሑ። ሃገርካ ተዓቂባ ተዓዊትና ማለት እዩ። ሕጂ እውን ገና እዚ ናይ ወያነ ምዕንዳር፣ ዕንደራ እንዲና ክንብሎ ንኽእል። ሽዑ እውን ዕንደራ እኮ ብዝሒ ሰብ ኣለና፣ ንህዝቢ ኢትዮጵያ ኣኪብና፣ ካብ ኦሮሞ፣ ካብ ደቡብ ህዝቦች፣ ካብ ኣምሓራ፣ ካብ ኩሉ ኣኻኺብና ክንስዕር ኢና ኢሎም እዮም ኣብ ብዝሒ ኣሚኖም ወያነ። ዋላ ኣብዚ እዋናት እዚ ክንሪኦም ከለና ነንሕድሕዶም ክበኣሱ ከለዉ እውን ኣብ ብዝሒ ኣሚኑ መዓት ሰብ እዩ ደህልቕ ወያነ። ዋላ ንህዝቢ ትግራይ ክትሪኦ ከለኻ ሕጅስ ኣብ ዘይወፅኦ ታኼላ የእትይዎ ደሎ ክንሪኦ ከለና ማለት እዩ። እዚ ወያነ ከይጠፍእ ከዓ ዳርጋ ህዝቢ ኤርትራ ከዓ ክቐስን ኣይክእልን እዩ። ወያነ ከይጠፍአስ ህዝቢ ኤርትራ ክቐስን ኣይክእልን እዩ። ምኽንያቱ ኩሉ ግዜ ተጻባኢ ናይ ህዝቢ ኤርትራ እዩ። እዚ መንእሰይ እንታይ ክገብር ደሎ? ኣብነት ንስኻ ካብቶም ተጋደልቲ፣ እቲ ዝብሉና፣ እቲ ቀጻሊ ዝነግሩና ዝነበሩ ናጽነት ከመይ ጌራ ከም ዝመጸት ብግብሪ ኸኣ ርኢኻዮ ማለት እዩ። ኣብቲ ኲናት ስለ ተሳተፍካ ኸኣ ማዕረ ክንደይ መሪር፣ ማዕረ ክንደይ ተጋዳላይሲ ናጽነት ንምምጻእ መስዋእቲ ከም ዝኸፈለ፣ ማዕረ ክንደይ ከም ዝረሃጸ፣ ማዕረ ክንደይ ከም ዝደኸመስ ብኣካል ምስ ረኣኻዮ ዝያዳ እዩ ዝስወጠካ ማለት እዩ። ካብ ብዘረባ ጥራሕ ክትሰምዖ ብኣካል ክትሪኦ ከለኻ ዝያዳ ብኣእምሮኻ ይኣቱ። ምስ ከምኡ ኸኣ ሕጂ እቲ ተጻብኦ ኸኣ ናይ ወያነ ኸኣ ኣየቋረጸን። ዋላ እኳ ዝደኸመ ሓይሊ እንተኾነ፣ ከምቲ ናይ ቀደሙ ይኹን፣ ግን እቲ ተጻብኦ ይገድፍኒ፣ እቲ ድሌቱ ሕማቕ ኣብ ልዕሊ ኤርትራ ናይ ምግባር ድሌቱ፣ ንህዝቢ ኤርትራ ከንበርክኽ ናይ ምሕሳብ ድሌቱ ገና ኣይቀሃመን። ሕጂ እንታይ ኢና ክንጎርሕ ዘለና? ዓበይትና፣ ንኣሽቱና፣ ብፍላይ ከኣ እዞም ንኣሽቱ ወለዶ፣ ምኽንያቱ ሃገር ናይ መንእሰይ ስለ ዝኾነት፣ እንታይ ክንገብር ኣለና ትብል ንስኻ? እዛ እሞ ርዱእ ነገር እንድዩ። ሓደ እቲ ናይ ትግራይ ኩሉ ኣይኮነን፣ ጽጋብ ኣይኮነን፣ ጥሜት ኣይኮነን። እቲ ዕድልና ኮይኑ እንድዩ ጎረቤት ኮይንና። እወ። ጽጋብ ኣይክእል? ጽጋብ ኣይክእልኒ፣ ጥሜት ኣይክእልኒ እየ ዝብለኒ፣ ከም ናተይ መረዳእታ። ግን ኩሉ ሻዕ ከዓኒ እቲ ባዕዳዊ ግፍዒ እውን መጻካ እዩ፣ መጺእዎ ኣሎ። ስለዚ ሕጂ ሲ ኣነ እቲ ህዝቢ ርዱእ ናህና ናይ ኤርትራ መንእሰይ ይኹን ህዝቢ ሲ ዘለዎ ድልዮ ኮይኑ ይስምዓኒ። ስለምንታይ እቲ ድመጾስ ክጎብጥ ኣይኮነን ዝኸድ ዘሎ፣ ክከላኸል እዩ። ምክልኻል ከዓ ኩሉ ሻዕ ከዓ ነብስኻ ኢኻ ትከላኸላ ዘለኻ ማለት እዩ። እዚ ለበዋ ዘድልዮ ኣይኮነን። ክጠፍእ ኢልካ እንዳትሓስብ፣ ስለምንታይ ቅሳነት ካብ ትግራዋይ ቅሳነት ክትረክብ ኢልካ ኣነ ብሕጂ ኣይሕሰብን እዩ። እሶም ሃልዮም ማለት እዮም፣ እቶም መሪሕነት ብዝያዳ። ወያነ መሪሕነት ከሎ ሲ ህዝቢ ትግራይ ኣይቀስን፣ ንህዝቢ ኤርትራ እውን ኣይቀስኖን እዩ። ዋላ ንዖም እውን እኳ ጽቡቕ ኣይኮን ረኺቦም ዘለዉ። እዚ እንታይ እዩ እቲ ኣብ ጽጉብ ጥሙይ የለን ዝዓይነት እዮም እሶም ኣካይዶም፣ ኣነ ከም ዝርድኣኒ። እንደገና ነቲ ውልቆም ደኣ እምበሪ ነቲ ህዝቢ እውን ኣይሓሰቡን። ንዓና ጥራሕ ዘይኮነስ ነቲ ህዝቢ እውን። ኣነ እንታይ ኣሎ ክትብሎ ከለኻ ሕጂስ ከንብቦ ከለኹ ኣነ እሶም እቲኦም መሪሕነት እዮም ዘለዉ እቲኦም ነዚ ዘበግስዎ ሲ ኣብ ምንታይ ኣለዉ? ብኸመይ ይጉዕዙ ኣለዉ? ኣብዚ ግዜ እዚስ ኣብ ምንታይ ኣለዉ ተልናስ ካብቲ ዝነበርዎ ዝኸፍኡ እዮም። እዚ ሕጂ ኣምሳያ ናይ ምንታይ እዩ ዝብለኒ? ኣምሳያ ናይቲ ሕማቕ ተግባራቶም እዩ። ኣምሳያ ናይቲ ግፍዒ። ኩሉ ሻዕ ከኣ ግፍዒ ከኣ ኣይርእየካ እዩ። ኣርእዮም ኢና ንብሎም። እቲ ዘሎ ህዝቢ መንእሰይ ከኣ ነዚስ ርዱእ ነገር ኣለዎ ዝብሎ ኣይኮነን። ኩሉ ከኣ ነዚኦም ይብሉ እኮ። እቲ ህዝቢ እኳ ይብል፣ እዚኦም ከይጠፍኡ ንቐስን ኢና። ጎረቤትካ ድሕሪ ዘይቀሰነስ ኣይድቅስን ኢኻ ለይቲ ነው። ኣነ ብኸመይ እየ ዝወስን? ስለዚ ወያነ ክጠፍእ ኣለዎ እዩ። ወያነ ክጠፍእ ኣለዎ እየ ዝብል ኣነ ብናተይ። ስለምንታይ? እዚኣ ከባቢ ከስና ንህዝቦም እውን ጽቡቕ ኣይረኽቦም። ንህዝቦም እውን ኣይቐስንዎን እዩ። ኩሉ ግዜ ኣብ ኲናት እዮም ሸሞ። ኩሉ ሻዕ ኣብ ኣብዚ ሕጂ ንሪኦ ዘለና ኲናት ምስ ዓፋር፣ ኣብ ክልል ኣምሓራ ዝገብሮ ዘሎ፣ ምስ ፌደራል ዝገብሮ ዘሎ ኲናት ሲ ኣማኢት ኣሽሓት እዩ ዝሃልቕ ዘሎ ህዝቢ ትግራይ ክትሪኦ ከለኻ። ዝሓሊ እውን ኣይኮነን እቲ። የለን። ሕጂ እዚ ቅድሚ እኳ ድዮም ኣነ ከም ዝርድኣኒ እዚ ናይ ገዛ ገላት እንድሕር ተመሊሸ ከብለካሲ ንዖም ንምህላቕ እዩ ኣነ ብህጂ ኣብዚ ከንብቦ ከለኹ ኣብዚ ግዜ እዚ ንዖም ንምህላቕ እዩ ዝሰዶም ዝነበረ። ነቶም ካልኦት ብሄራት ናይ ኢትዮጵያ። ነቲ ናይ ኣምሓሩ ናይ ክልል ናይ ኦሮሞ ንዖም ንምህላቕ እየ ዝብሎም። ንወርሒ ሙሉእ ንሓንቲ ቦታ ውስንቲ ቦታ ክትዋጋእ ኣላ ከለኻ ንሓደ ነገር መልእኽቲ ኣለዋ። ምክንያቱ ስቕ ኢልካ ሰብ ኣይተቕትሎን። ስቕ ኢልካ ሰብ ኣይተቕትሎን ኢኻ። እዚ ሕጂስ ንህልቂት ኢሉ ተበገሰሎም ንዖም ካብ ቅድም ንዓና እውን ከምኡ ምስኦም ማለት እዩ። ሓወሹ ኣምሳያ ናይ እዚ ግዳ። ብናይ ካልኦት ህልቂት ንኤርትራ ከኣቱ እዩ ዝሓስብ ነይሩ ማለት እዩ። በቶም ናይ ካልኦት ብሄራት ህልቂት፣ እሱ እንድዩ እቲ ዕላማ። እቲ ወያነስ ከኣቱ እዩ ንኤርትራ ዝሓስብ ነይሩ። ሕጂ ክንሪኦ ከለና ተመሊስና 20 ዓመታት ነገራት ተገላቢጡ፣ ወያነ ታሕቲ ኮይኑ፣ ህዝቢ ኤርትራ ከዓ ዝለዓለ በሪኹ ኣሎ ማለት እዩ። ኣብ ዘተኣማምን ደረጃ ኣሎ ኢኻ ክትብሎ ትኽእል። ናይ ኢዱ ዝረኸበ ዶ መስለካ እቲ ስርዓት ወያነ? ዝገብሮ ዝነበረ ብዕጽፊ እምበር፣ ብዕጽፊ እኳ ረኸበ ድሮ ኣነ ዝብሎ ብዕጽፊ ረኸበ። ስለምንታይ ኣይከኣልን ከም ዝበልኩኻ ሲ ኣይኩለን እዩ። ጽጋብ ኣይኩለን፣ ጥሜት ኣይኩለን። ብዕጽፊ ኣምሳያ ናይ ህዝብን ናይ ኤርትራ ዝገብሮ ገብሒ ግን ብዕጽፍታት እዩ ረኺብዎ ዝብለኒ። ስለምንታይ ኩሉ ሻዕ እኳ ጽቡቕ ዝሓስብ ጽቡቕ ይረክብ፣ ሕማቕ ዝሓስብ ከዓ ሕማቕ እዩ ዝረክብ እየ ክገልጾ ዝኽእል። ወያነ ጽጋብ ኣይክእል፣ ወያነ ጥሜት ኣይክእል። ክልቲኤን ስለ ዘይክእለ ሕጂ፣ ክልቲኤን ስለ ዘይክእለ ንዓና ዋላ ሓንቲ ለውጢ ክመጸና ኣይክእልን። እቲ ስርዓት ከይጠፍአ ማለት እዩ። ስለዚ ንሕና ብሰላም ክንነብር፣ ህዝቢ ትግራይ እውን ብሰላም ክነብር ተኾይኑ ወያነ ክጠፍእ ኣለዎ ማለት እዩ። ክጠፍእ ኣሎ ማለት እዩ። ኣነ ከምኡ እየ ዝብል ብናተይ። ጎረቤትና እዩ ህዝቢ ትግራይ። በዚ ሰዓት እዚ ክንሪኦ ከለና ከዓ 200፣ 300 ሽሕ ዝኸውን ሰራዊት ወያነ ሃሊቑ ወይ ካብ ህዝቢ ትግራይ ንኣሽቱ፣ ገሊኦም 15፣ ገሊኦም 14፣ ገሊኦም 16 ክሳብ ደቂ 70 ዓመት እዩ ሰሊፉ። ሕጂ እውን ኣብዚ መሬት ናይ ኣምሓራን መሬት ናይ ዓፋርን ናይ ኢትዮጵያ ወራራት ገይሩ እውን ምስኦም እውን ተጋጭዩ ኣብ ከቢድ ኲናት ዘሎ ንሰምዖ ዘለና እሞ እንታይ ዓይነት ርእሲ እዩ ዘለዎም እቶም መራሕቲ ትብል ንስኻ? እንታይ እሞ ዋላ ሓንቲ ክትገልጾ ተና እቲ ርእሶም ሲ ዋላ ኣብ ምንታይ እዩ እቲ ዕንደራ ከም ዝበልኩኻ እንዲ ሓደ ንሓደ ዕላማ ክትቃለስ እስሕበካ እዩ። ናህና ዕላማ እስሕበካ እዩ። ንምንታይ? ንምክልኻል ሃገር እዩ። እሶም ከ ንምንታይ ክትብሎም ከለኻ ግዳ ክርዳእካ ኣይክእልን። ዕላማ የለን። ዕላማ የለን። ኣብ ህዋ ኢኻ ትብሎ ትኽእል። ስለምንታይ? መን ከማይ ክብል ተኾንካ ስኒ ናብ መን ኢኻ? ንህዝቢ እዩ ከምኡ ዝብሎም። ንህዝቢ እዩ ዘሎ። መን ከማይስ ንህዝቢ እዩ ተገምጢሉስ ናብኡ እዩ። ዋላ እኳ ንዓና ቁሩብ ኣብቲ ምዕባለ ተይተብጽሓና፣ ናይ ግድን እንድሕር ተንኪካ ናብኡ እንድሕር ተብል ግዴታ እያ። ስለ ዝገደደካ ኣብኡ ትኣቱ። ምስ ከምኡ ሲ ኣነ እቲ ረብሓ ናይ ውልቃዊ ክብሎ ከሎ ናይቲ መሪሕነት ውጽኢት ዘሎ ኮይኑ ይስምዓኒ። ዝተወረረ ነገር የለን፣ ዝተታሕዘ ቦታ የለን። ናብ ምንታይ ይብገስ ኣሎ ተልካስ ክምልሶ ኣይክእልን እየ ዝኾነ። ስለዚ ዕንደራ እዩ ናይ ወያነ እዚ ኩሉ ዝገብሮ ማለት እዩ። እሞ ኸዓ ብዋጋ ህዝብኻ፣ ብዋጋ ንጹሃት መንእሰያት፣ ተጋሩ ኣዝዮም ብዙሓት እዮም ዝሃልቁ ዘለዉ። ዘሕዝን እዩ ወያነ ዝገብሮ ዘሎ፣ እንድዒ ዝገርም እዩ። ኣብ መወዳእታ ከምዚ ዓይነት ጎረቤት ከለካ ቀሲንካ ክትሓድር እውን ኣይትኽእልን ኢኻ። ምኽንያቱ ጽሉል ጎረቤት ተለካ ሲ ጸለል ጸለል ክብል እውን ኣየቕስነካን እዩ። ብኩሉ ድልዋት ኢኻ ክትከውን ዘለካ እሞ፣ መንእሰይና ነዚ ነቒሕሉ ማዕረ ክንደይ ድልው ኣሎ ትብል? እቲ ዘይነቕሐ ዘሎ እውን ኣብ ውሽጢ ክኸውን ይኽእል፣ ኣብ ወጻኢ እውን ገና ክቐስን ከም ዘይብሉ ሲ እንታይ መልእኽቲ ተመሓላልፈሉ? ብኣኣ ክንዛዝም ኢና። ነዚ ርዱእ ነገር እንዲ ካብቲ ናይ ቀደም ዝጸንሐ ተዋራሪ ተዋራሪ እዚ ህይወት እዚ ዝበጽሖ ዘሎ ጽቡቕ ኣሎ እየ ዝብሎ። እቲ ዘይነቓስ ኣብ ምንታይ ዘይምንቅሑስ ዕላማ እንታይ እዩ? ምክልኻል ንወያነ ሓንጎፋይ ዝቕበሎ ኣሎ ኢለ ኣይሓስብን እየ። እቲ መንእሰይ ከኣ ሪኦ ኣሎ ኩሉ። እቲ ግፍዒ ሪኦ ኣሎ፣ ዝገብሮ ዘሎ። ነዚ ከኣኒ ድሉው ዘይምዃኑ፣ ክኸውን ዘይምኽኣሉ ኣይክህሉን እዩ። ኩሉስ ድሉው ክኸውንሲ ናቱ ባዕሉ ዝመርሓካ ክሳይ ኣሎ፣ ኣንፈት ኣሎ። እቲ ራእይ፣ እቲ ዝሓለፈን እዚ ብህጂ መጽን እንታይ ኢኻ ትጽበ ካብዚ? ዋላ ሓንቲ ጽበዮ ነገር ጽቡቕ የለን። ስለዚ ኩሉ ግዜ ንሕና ድሉዋት ክንከውን ኣለና ማለት እዩ። እቶም ንኣሽቱ ኸ ብኸመይ ከነረድኦም ኣለና? እዚ ታሪኽ ናይ ኤርትራ ምምጻእ ናጽነት ይኹን ምዕቃብ ልኡላውነት ዝተኸፍለ ዋጋን ዝተሰግረ መስገደልን ንዑ ብኸመይ ከነረድኦም ኣለና? እዚ ሕጂ እንታይ ከምቲ ዝዳሎ ከምዚ ናይ ዜና ሕጂ ኣብቲ ዝርእይዎ ኩሉ ሻዕ ኣብ ትምህርቲ ትምህርቲ ኣለዉ፣ ኣብቲ ቴሌቪዥን ዝርእይዎ እዚ ናይ ዝመሓለፍ ዋልታ ክመሓለፍ ከሎ ከምኡ ሕጂ ነሲ እዚ ናይ ቀደም ናይ ምዝላቕ ነይሩ ታሪኽ ታሪኽሲ ክደጋገም ኣለዎ ዝብል ኣነ። ስለምንታይ ካብኡ ኢኻ ተመርኩሽካ እንዳነቓሕካ እንዳነቓሕካ ትኸይድ። እዚስ መንእሰይ እንታይ ዝደሊ ጎስጓስን ምንቃሕን እዩ። ኣብ ድሕሪ ተዓዊትካ ክትዕወት ትኽእል ቀልጢፎም ተረዲኦም ከተግብርዎ እምበር ነይሮም ነይሮም እኳ ምርዳኦም ኣይተርፎን። ግን ብንእሽኻ ትሕዞን እንዳዓበኻ ምስ ቀልጢፍካ ተብሎን ከኣ ኣፈላለ ኸውን። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ንመንእሰይ ሰመረ ኣብርሃም፣ ኣባል ካልኣይ ዙርያ ሃገራዊ ኣገልግሎት ከኣ ብስመይን ብስም ተኸታተልትን ኣዝየ ኣመስግኖ። ክብረት ሃበለይ።